بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ረቢ ስብሓነሁ ወተዓላ ወፊቑና፣ እዚ ኣድሩስ ኣልሙሂማ ኣገዳሲ ኣስተምህሮ ዝብል ምስ ክቡር ሓውና ሸኽ ኑር ሕሴን ዝጀመርናዮ ዓበይቲ ዓበይቲ ኣርእስታት ሎሚ እውን ኢንሻ ኣላህ ኣብኡ ክንቅጽል ኢና። ብመጀመርያ ሸኽ ኑር ሕሴን፣ እንቋዕ ደሓን መጻኹም ንብል። እንኳዕ ደሓን ጸናሕኩም ሙሻሂዲን፣ ወባረከላ ፊክ ሸኽ ሳልሕ፣ ጀዛከላ ኸይር፣ ባረከላ ፊክ። ባረከላ ፊኩም ሸኽ ኑር ሕሴን። ማሻኣላህ ረቢ ወፊቑና፣ ዓበይቲ ዓበይቲ ኣርእስታት ኣብ ዝሓለፈ ጠቒስና። ሎሚ ድማኒ ጠብዓን እቲ ናይ ኢማን ከመይ ኢሉ ይውስኽ ኩሉ ብዝተኸኣለ መጠን ኣቀራሪብና ኣቢልናዮ ኣለና እምበር ኣርእስቱ ዓቢ እዩ። ላኪን ሓደ ዓቢ ጉዳይ ኣሎ። ኢማም ኣቡ ሓኒፋ እውን ኣልፍቅህ ኣልኣክበር ዝበልዎ ኣብ ናይ ተውሒድ ጉዳይ ኣብኡ ክንዛረብ ኢና ኢንሻ ኣላህ። ብማዕና ኣብታ ላኢላሃ ኢለላህ ሙሓመዱን ረሱሉላህ ትብል። ጠብዓን ኡሱል ልኢማን ኣለና፣ መሰረታዊ ናይ ኢማን እተን ኣርካን ልኢማን ዝበሃላ ኣለዋና። እዘን ኣርካን ልኢማን ኩሎም ኣንብያ ኩሉ ሸራይዕ ዝሰማምዑላ እዮም። እሞ እዛ ኣብ ኣዱንያ እውን መጺናዮ ዘለና እውን ነዛ ጉዳይ እዚኣ ስለ ዝኾንና ብዛዕባ ኣገዳስነት ናይ ላኢላሃ ኢለላህ ሙሓመድ ረሱሉላህ ብኣይና ክንጅምር ኢንሻ ኣላህ እቲ መድረኽ ክገድፈልካ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከም ዝበልካዮ ኣስለን እቲ መሰረታዊ ዲን ይፈላለ እዩ። እቲ ቀዳማይ መሰረት ዝኾነ ቀዳማይ ረቢ ዝደልዮ ነገር ብዛዕባ እንታይ እዩ ተልና ብዛዕባ ናይ ተውሒድ ጉዳይ እዩ። ያ ሰላም። ጠብዓን እቲ ዕልሚ ይፈላለ እዩ። ፈርዲ ዕልሚ፣ ፈርዲ ዒን ክበሃል ከሎ እንታይ ማለት እዩ? ፈርዲ ዒን ኩሉ እስላማይ ክፈልጦ ዝግብኦ ቀዳምነት ማለት እዩ። ኩሉ ጭሪሽካሲ ድሕሪ ንሱ ዘይፈለጦ ምኽኒት የብሉን። ጽባሕ ንግሆ ኣይፈለጦን ኢልካ ኣብ ቅድሚ ረቢ ደሓን ኣይፈለጥካዮን ዝበሃል የለን። ብኡ ክትሓትት ኣለካ። እስኻ እንታይ ከም ትበልዕ፣ እንታይ ከም ትኽደን፣ እንታይ ከም ትሰቲ፣ ኣበይ ከም ትነብር፣ ማኪና ክትዝውር ዲኻ፣ ገለ መለ ኩሉ በዱንያ ትምሃር ኣለኻ። ነዛ ኣዱንያ ገዲፍካያ ትኸይድ። ጠይብ ንረቢ ኸ እንታይ እዩ፣ ንምንታይ እዩ ኸሊቑና ኢልካ ነብስኻ ሓቲትካ ኣይትፈልጥን። እቲ ቀዳምነት ዝገበሮ ትእዛዝ እንታይ እዩ ረቢ ኢልካ ሓቲትካ ኣይትፈልጥን። ስለዚስ እንታይ ኢሎም እቲ ቀንዲ መሰረት ዝኾነ ዕልሚ ተባሂሉ ቀዳምነት ኣወል እቲ ናይ ተውሒድ ጉዳይ እዩ። ናይ ላኢላሃ ኢለላህ ጉዳይ እዩ። ዑላማ ኢሎም እቲ ቀንዲ ተን ዕልሚ ክንፈልጠን ዝግብኣና ኣብታ ቀብሪ ንሕተተለን ኢና። ያ ሰላም። እታ ቀብሪ ንሕተት፣ እንታይ ኢና ንሕተት? من ربك وما دينك وما دينك ومن نبيك نبيك። ስለዚ ሓደ ሰብ መርመራ ክመጻካ እዩ ኢሎሞ፣ ኬሚስትሪ ክመጻካ እዩ መርመራ ኢሎሞ። ኬሚስትሪ፣ ኪምያ፣ ኬሚስትሪ ክመጻካ እንዳበልዎስ ጽባሕ መርምርኡ ወይ መርምርኡ ኬሚስትሪ ቀንዲ። እሱ ላኪን ሂስትሪ የንብብ። ናይ ዓለም ዘለዎ ኣንታ ካልኣይ ውግእ ዓለም ከምዚ ነይሩ፣ ኣንታ ሳልሳይ ውግእ ዓለም፣ ዳሕራይ ኣብቲ መርመራ ምስ ከደ እንታይ ከውፅኦ ይኽእል? ክምልስ ይኽእል? ሊኣኑ እቲ ቀንዲ ገዲፉ እዩ። ቀንዲ ገዲፉ ደየድልዮ የብል ኣሎ። ንሕና ኸዓ ረቢ ስብሓነሁ ወተዓላ እዛ ዱንያ ንነብረላ 60፣ 70 ዓመት ድያ፣ 80 ዓመት፣ ወላ 100 ዓመት እውን ንበላ፣ ጽማቕ ናታ ክንፈልጦ ዝግብኣና ቀዳምነት ናይ ፈጣሪኻ መን ምዃኑ ትፈልጥ። ካልኣይካይ እቲ ዲንካ እንታይ ምዃኑ፣ እቲ ሸርዒ ስቕ ኢሉ ኣየውፅኦ ኣይወረዶን ጎይታ። ሳልሳይከ ነቢይ ናትካኸ ተላኢኹ ድመፀ ብዛዕባኡ ኸ እንታይ ትጌርካ? እዚአን ግድነት እየን። ስለዚ እዚአን እየን እተን መርመራ ዝመፃኩም፣ ብዛዕባ እዚኦም ይዕሪ ጽማቕ ናይቲ ሓያትካ እዚአን እየን ተባሂልና። ክንዲ ቀዳምነት ደሻቕለና፣ ቀዳምነት ንግደሰሉ እዚ ክኸውን ኣለዎ። እቲ ካልእ ካልኣይ ክኸውን ኣለዎ። እዚ ቀዳምነት እዩ። ኩሉ ግዜ ቀዳማይ ዝገበሮ ጎይታ ኢና ቀዳማይ ንገብሮ። ንሕና ላኪን ኣንጻር ጌርናዮ። ድሕር ርኢና ብዛዕባ ናይ ረቢ፣ ናይ ረሱል ወይ ናይ ዲንና ሳልሳይ ራብዓይ ደረጃ ጌርናዮ። ኣይንዝክሮን ከማን ሓንሳብ ሓንሳብ። ናይ ዱንያ ምስ ተሻቐልና፣ ናይ ስድራና፣ ናይ ገዛና፣ ናይ ስራሕና ሸቐልቀል ምስ በልና ኩሉ ናይ ዲን ደሓን ረቢ ዘይፈልጦ የለን ኢልካ እቲ ድሕሪት ክትሪኦ ረቢ ድሕሪት ይገብረካ። ኣይትዕወትን ኢኻ ኣብ ዱንያን ኣብ ኣኺራ። ሱብሓነላህ። ወላሂ ረቢ ተሒዝካ ኩሉ ነገር ኣሎ። ናም። من وجد الله وجد كل شيء ومن فقد الله فقد كل شيء። ናብ ረቢ ሒዝካ ወላሂ ብቁሩብ ምንቅስቃስ ረቢ በረካ ገብረልካ። ኣብ ጥዕናኻ በረካ፣ ኣብ ርዝቅኻ በረካ፣ ኣብ ደቅኻ ሰላሕ። ቀዳምነት ስለ ዝገበርካዮ ንጎይታ። ኩሉ ብኢዱ እዩ። ናም። ንሕና ሓታ ናይ ነብስና ሲ እዚኣ ጌርና ኢልና ክንፍጽም ኣይንኽእል። ምምክን ንመውት፣ ምምክን ንሓምም፣ ምምክን ገለ ንኸውን። ናም። ዓቕሚ የብልናን። ኣላህ ስብሓነሁ ወተዓላ ሁዋ ኩሉ ብኢዱ ዘሎ። ናም። ስለዚ ንዕኡ ሒዝካ ኩሉ ነገር ክሰልጠካ ናይ ኣዱንያን ናይ ኣኼራን ክትዕወት ተደሊኻ። ረቢ ስብሓነሁ ወተዓላ በረካ ክገብረልካ፣ ክፈትሓልካ ተደሊኻ። ናም። ረቢ ክትሕዝ ኣለካ፣ ቀዳምነት ክትገብሮ ኣለካ። ናም። ስለዚ ሲ እቲ ብዛዕባ ናይ ረቢ ስብሓነሁ ወተዓላ ቀዳምነት ዝገበሮ ብዛዕባ ላኢላሃ ኢለላህ ክትፈልጥ፣ ናም። እዚ እንታይ ይጠቕመካ? ናም። ኣወለን እቲ ዓላማ ምእንትኡ ስለ ዝኸለቐካ። ናም። ሓደ። ናም። ካልኣይ፣ ኩሉ ስራሕካ ረቢ ክቕበለልካ ንቕድም እዚኣ ተውሒድ ጽቡቅ ጌርካ ክትፈልጥ ኣለካ ብዛዕባ ናይ ተውሒድ። ሳልሳይ፣ ካብ ኒፋቅ ድዩ፣ ካብ ሽርክ ድዩ፣ ካብ ድኾነ ነገር ዘድሕነካ ብሰንኪ እዚኣ እያ። ናም። ራብዓይ፣ ቀዳማይ ትእዛዝ ዝገበራ ንኣንብያ ኩሎም፣ ምሽ ንሕና ጥራይ፣ ናም። ሓታ ቅድሜና ዝነበሩ፣ ولقد بعثنا في كل أمة في كل أمة أن اعبدوا الله واجتنبوا الطاغوت። ናም። ናም። ወሓሙሻይ፣ ካብ ናር ኣድሒና ኣብ ጀና ትእትወና፣ ናም። ተውሒድ እያ፣ ላኢላሃ ኢለላህ። ስለዚ ድሕር ርኢኻዮ እቲ ናይ ተውሒድ ኣብ ኩሉ ዝኣቱ ነገር እዩ። ቀዳምነት እሳ እያ። ናም። እሳ ድሕር ጸርያ ብድሕሪኡ ኩሉ ስራሕካ ቅቡል እዩ። ናም። ድሕር ንሳ ጽቡቕ ፈሊጥካ፣ ናይ ብሓቂ ፈሊጥካ ኣብ ተግባር ጌርካያ። ኣይዋ። ሕጂ ላኢላሃ ኢለላህ ኢልካ ሱቕ ምባል ኣይኮነን። ላኢላሃ ኢለላህ ብዙሕ ነገር ኣለዋ፣ ብዙሕ ተጠቓለለት እያ። ናም። ኢሎም ሕጂ ጠይብ ብዛዕባ ናይዚኣ ክንፈልጥ ግድነት ዶ ኮይኑ ኣይኮነን። ናም። ኣወል ረቢ ስብሓነሁ ወተዓላ ዓላማ ዝኸለቐና ኢልና ቅድሚ ሕጂ፣ ናም። وما خلقت الجن والإنس إلا ليعبدون። ናም። ዓብዱላህ ብን መስዑድ እንታይ ኢሉ? ናም። إلا ليوحدون። ናም። ብሓደ ጎይታ፣ ናም። ንዑ ጥራይ ንኽግዝኡ፣ ንዑ ጥራይ፣ ናም። ኣምልኾት ክገብሩ። እዚኣ ቀዳምነት ክተጽርያ ኣለካ ጽቡቅ ጌርካ። ናም። እዚ ዓላማ ናትና፣ ኩሉ ዓላማ ኣለዎ። እዛ ልጅ ሕጂ ዓላማ ኣለዋ ተብርሃልና። ናም። ድሕር ካብ ዓላማኣ ወጺኣ፣ ድሕር ሓሪራ፣ ናም። ኸላስ ካብቲ ላዕሊ ኣውርድ ኣቢልና ኣብቲ እንዳ ጓሓፍ ተደርብያ፣ ኸላስ ቦታ ኣሽሙ ዘይኮና፣ ያዕኒ ዋጋ ዘይብላ ኮይና። ናም። ወዲ ሰብ ከኣ እቲ ናቱ ዋጋ እንታይ እዩ? ዋግኡ ኢማን ተለዎ፣ ተውሒድ ተለዎ፣ ኣብ ዓይኒ ረቢ ስብሓነ ወተዓላ ላዕሊ ዝገብሮ እዩ። ያ ሰላም። ላኪን ድሕር ካብቲ ናቱ ዓላማ ወጺኡ፣ ኸላስ በል ኣደል። ናም። ካብቶም እንስሳ ኣደል ኮይኑ ኸላስ ጠፊኡ ርሒቑ ማለት እዩ። ናም። ካብቲ ናይ ራሕማ ናይ ረቢ ድዩ፣ ካብቲ ኸይር ናይ ረቢ ድዩ፣ ካብቲ ብልጸት ናይ ረቢ ብዙሕ ነገር ጠፊኡ። ናም፣ ናም። ስለዚ እዚኣ ዕሪና ክንፈልጣ ኣለና። ድሕሪ ጀሚዕ ኣልኣንብያ ንኸምኡ እዮም መጺኦም። ያ ሰላም። يا قوم قولوا لا إله إلا الله تفلحوا። ሓታ ረሱል ሰለላሁ ዐለይሂ ወሰለም መጀመርያ ምስ መጸ ኩሎም ዓረብ ነቶም ቆም ቁረሽ ኣኪቡ፣ ከሊማ ኣላ ሓንቲ ኣላ ትብልዋ ኢሉ፣ እሳ ተልኩማ ኢልዎም። ኣብ ኣዱንያን ኣብ ኣኺራን ክትዕወቱ ኢኹም። ኣብ ኣዱንያ እቶም ዝለዓልኩም ሰባት ክትኮኑ። تدين لكم العرب። ናም። وتدفع لكم العجم الجزية። ክቡራት ንጉሳት ናይ ዓለም ክገብረኩም። ናም። ኣብ ኣኺራ ኸኣ ትዕወቱ ኢልዎም። ናም። እንታይ ኢልዎ ኣቡ ለሃብ? በል 10 ከሊማ ከምኡ እንተኾይኑ ደኣ ወላ ሓንቲ 10 ወላ በል። لا، كلمة واحدة، قولوا لا إله إلا الله تفلحوا። تفلحوا። ሓሪቖም። أجعل الآلهة إلها واحدا؟ تبا لك يا محمد። ከምኡ ተበን ተባሂሉ። ألهذا جمعتنا ተባሂሉ ማለት እዩ። ረሱል ሰለላሁ ዐለይሂ ወሰለም እቲ መጀመርያ ዳዕዋ ክገብሩ ጀመርዋ፣ ሓታ ቅድሚ ሰላት ድዩ፣ ቅድሚ ስያም ድዩ፣ ቅድሚ ዘካ ድዩ፣ ሓታ ኣብ ቁርኣን ድሕር ርኢና ኩሉ ግዜ واعبدوا الله ولا تشركوا به شيئا። ቀዳምነት ትእዛዝ፣ ዝዓበየት ትእዛዝ፣ ረቢ ቀዳምነት ዝደልያን ዝፈትዋን ትእዛዝ፣ ኣብ ኣዱንያን ኣብ ኣኺራን ትዕውተና ኩሉ ዱንያ ወልኣኺራ ተደሊና እዛ ላኢላሃ ኢለላህ محمد رسول محمد رسول الله። ናም፣ ናም። እዚኤን ክንፈልጠን ኣለወን። እዚኤን ሙፍታሕ ናይ እስላም እየን። ያ ሰላም። ሓታ ኩሉ ግዜ ድሕሪ ርኢኻዮ ኣርካን ልእስላም፣ أشهد أن لا إله وأن محمد رسول፣ ኣርካን ልኢማን፣ ኣርካን ልኢማን፣ ናም፣ أن تؤمن بالله። ናም። ኩሉ ግዜ እያ ሙፍታሕ። ናም። لأنه መሰረት ናይ መሰረት። ያ ሰላም። መሰረት ናይ መሰረት። ያ ሰላም። ድሕሪ እዚ እዩ እቲ ኩሉ ነገር ዝኸውን ማለት እዩ። እቲ ኣዕማል ብድሕሪኡ ድመጽእ። ናም፣ ናም። ናም። ሕጂ ናም። ድሕሪ እዚኣ ኣገዳሲት እንታይ ኣላ ኢሎም፣ ላኢላሃ ኢለላህ ክትብል ከለኻ፣ ናም። ኩሉ ግዜ ብስቕ ኢልካ ማዕናሃ ትርጉማ ፈሊጥካ ክትብላ ኣለካ። ያ ሰላም። ምኽንያቱ እንተ ደኣ ላኢላሃ ኢለላህ ብዘይ ፍልጠት ኢልካያ፣ ካብቶም ዳሊን ኮንካ፣ ካብቶም ዝጠፍኡ ቁርኣን ዘሎ ወለዳሊን ይበለና፣ ካብኦም ኮንካ። ስቕ ኢሎም ከይፈለጡሲ ናብ ረቢ የብሉ ማለት እዩ። ብፍልጠት ክትብላ ኣለካ፣ ብዕልም ላኢላሃ ኢለላህ። ሓንቲ እዚኣ ካብ ምንታይ ተድሕነካ? ካብቶም ጥፉኣት ተድሕነካ። ዳሕራይ ከኣ ተዕመል ቢሙቕተዳህ። ኣይዋ። እቲ ላኢላሃ ኢለላህ ተማልኦ ነገር ኩሉ ከኣ ብኡ ክትሰርሕ ብኡ ክትሰርሕ ኣለካ። እዚኣ ከኣ ካበይ ተድሕነካ? ካብ መቕዱብ፣ ካብቶም ረቢ ዝተቆጣዓሎም ተድሕነካ። መቕዱቢን፣ መቕዱቢን እንዳፈለጡ ዘይገብሩ ማለት እዩ። ከዛሊክ ብቐልብኻ ብሲድቂ ክትብላ ከለኻ፣ ካብቶም ሙናፊቂን ተድሕነካ። ሳሕ? ሙናፊቂን ብመልሓሶም ይብሎም፣ ላኪን ብቐልቦም የክረሁ ልእስላም፣ ወላ ሳዲቂን ኣይኮኑን፣ ከዛቢን እዮም። ረቢ ወዲሕ ፈዲሕዎም። ካብ ብቐልብኻ ናይ ብሓቂ፣ ሓቅነት ክትብላ ከለኻ ኸዓ ካብ ኒፋቅ ተድሕነካ። ስለዚ እዚ ላኢላሃ ኢለላህ ስቕ ኢልካ ኣይኮነን። ላኢላሃ ብሽም ላኢላሃ ኢለላህ፣ ላ ክንፈልጣ ኣለና። ትርጉማ እንታይ እያ? ሓደ ብፍልጠት እንተ ደኣ ኢልካያ ትጥቀም። ፈሊጥካ ኢልካያ እቲ ተማልኦ ነገር ክትገብሮ ዘለካ ኣብ ተግባር ትገብሮ። ከዛሊክ ናይ ብሓቂ ብቐልብኻ ረቢ ኣይቅሸሽን እዩ። ኩሉ ናይ ረብና ፈልጥ፣ ንያናትና ፈልጥ። ሊላህ ኢልና ዲና ወላ ርያእ ድዩ ወላ ስምዓ ድዩ ሙጃመላ ንሰብ ድዩ ከይብሉኒ ድዩ ኩሉ እዚ ረቢ ፈልጦ እዩ። ሊላህ ሳድቅን ኮይና ክንብላ ኣለና ካብ ኒፋቅ ከኣ ክንድሕን። ክትድሕን ዳር ኮይንካ። ፍዕለን። እዚኣ ሙሂማ ማለት እዩ። ኢንሻኣላህ ባረከ። ፍዕለን፣ ከምዘን ድበልካየን እዛ ብዛዕባ ላኢላሃ ኢለላህ ሙሓመድ ረሱሉላህ ክንዛረብ እንከለና ሲ መጀመርያ ኣወል መናዝል ናይ ኣኼራ ኣብ ቀብሪ እዩ። ቀብሪ ድማ ንእቱ ምስ በልካ ድማ እታ ቀንዲ ትሕተተላ ድማ እዛ ተውሒድ እያ፣ እዛ ላኢላሃ ኢለላህ ሙሓመድ ረሱሉላህ። ከምኡ እውን ረቡና ዓዘ ወጀል ወለቀድ በዓስና ፊ ኩሊ ኡመትን ረሱላ ኣን ዕቡዱላህ ወጅተኒቡ ጣዖት ኢሉ። እምበኣረይ ኩሎም ኣንብያ ሒዞማ ድመፁስ እዛ ተውሒድ እዚኣ እያ። ኣን ዕቡዱላህ ወጅተኒቡ ጣዖት። እምበኣር ሕጂ ሓደ ሕቶ እንታይ ክሕተት ይከኣል ወይ ብዙሕ ግዜ እውን ድሕተት እዩ። እቶም ኣንብያ ስኒ ላኢላሃ ኢለላህ እዮም ሒዞም መፂኦም? ኩላቶም ድሰማምዑላ ድዮም እዚኣ? እንታይ ደኣ ንመፈላለዩ? ጠይብ። እንተ ደኣ ተባሂልና ከመይ ጌርና ነረድእ? ኣይዋ፣ ሕጂ ረበና ስብሓነሁ ወተዓላ ኣብ ቁርኣን ዝበለና እዩ። ወለቀድ በዓስና ፊ ኩሊ ኡመቲን ኣን ዕቡዱላህ ረሱላ ኣን ዕቡዱላህ ወጅተኒቡ ኣጣጉት። ላኢላሃ ኢለላህ ማለት እያ ትርጉማ። ኣይዋ። ኣይዋ። ኩል ሕጂ እንታይ ማለት እዚኣ? ንኩሉ ረሱል ሲ ንኩሎም ኣንብያ ካብ ሰይድና ኣደም ጀሚርካ ነቢ ወላ ሰይድና ኑሕ፣ ሰይድና ሁድ፣ ሰይድና ሳልሕ፣ ኢድሪስ፣ ሰይድና ኢብራሂም፣ ሰይድና ኩሎም ደቂ ሰይድና ኢብራሂም ማለት እዩ። እስማዒል፣ ያዕቁብ፣ ኢስሓቅ፣ ያዕቁብ፣ ዩሱፍ፣ ሙሳ፣ ዒሳ፣ ሃሩን፣ በርዱ ዳውድ፣ ስሌማን፣ ዩኑስ፣ ኣምሂም ኩሎም እዞም ኣንብያ ክሳብ ረሱል ሰለላሁ ዐለይሂ ወሰለም ኩሎም ብምንታይ መፂኦም? ቁሉ ላኢላሃ ኢለላህ ቱፍሊሑ። እዚኣ እያ ማለት ደሊል ማለት እዩ። በዚኣ እዮም መፂኦም ኩሎም። እዚኣ እታ ቀንዲ እያ። ምኽንያቱ ቀንዲ ዝዓበየ ትእዛዝ ናይ ረቢ፣ እቲ ግቡእ ናይ ረቢ፣ ግቡእ ናይ ረቢ ምእንትኡ ዝኸለቀና እያ እዚኣ። ምእንቱ ተኸሊቕና ምእንቲ እዚኣ። እዚኣ ምእንታን ናይ ብሓቂ ግቡእ ናይ ረቢ ክንህቦ፣ ምእንታን እቲ ናይ ረቢ ዝግብኦ ናብ መኽሉቅ ከይነውዕሎ። እንተ ደኣ ድሕር ገለ ግቡእ ካብቲ ግቡእ ናይ ረቢ ናብ መኽሉቅ ሂብና ወይ ጌርና እንታይ ኮይኑ ኣሎ ማለት እዩ? እዚ ሽርክ ተባሂሉ ኣሎ ማለት እዩ። ወሽርክ ድማ እታ ዝኸፍአት እታ ዝኸፍአት እያ። እታ ዝጸልኣ ረቢ ኸኣ። እቲ ዝዓበየ ዘንቢ፣ ቀዳማይ ዘንቢ ረቢ ዝኸልከሎ ነገር ቀዳማይ ዝገበሮ ክልኩል እንታይ እያ? ሽርክ እያ። ሽርክ ቢላህ። ዋዕቡዱላህ ወላ ቱሽሪኩ ብሂ ሸይኣ። ዋዕቡዱላህ ወላ ቱሽሪኩ ብሂ ሸይኣ። ወላ ሸይኣ ዝኾነ ማለት እዩ። ሸይ እንድሕር ኢልና ስኒ ድዓበየ ድነኣሰ ወላ ጅብሪል ተኾነ። ዝኾነ ወላ ዝዓበየ መላኢካ ይኹን ካብ ጅብሪል ጀሚርካ ወላ ዓርሺ ይኹን ወላ ኣንብያ ይኹኑ ሩሱል ኩሎም ሩሱል ረሱል ሰለላሁ ዐለይሂ ወሰለም ወላ ኩሎም ኣንብያ እቶም ኡሉል ዓዝሚ ይኹኑ ወላ ሳሊሒን ይኹኑ ወላ ፀሓይ ይኹን ወላ ወርሒ ይኹን ወላ እምኒ ይኹን ወላ ጎቦ ይኹን ወላ ወርሒ ይኹን ወላ ኩሉ ዓይነት ኣብ ዒባዳ ይቀርብን ዒባዳ ይቀርብን። ጭርሽ ካብ መኽሉቅ መኽሉቅ እዩ። ኻልቅ ሓደ እዩ። ኣይዋ ነዓም። እሱ ስለ ዝኸለቀ ካብ ዘይነበረ ኩሉ እዚ መኽሉቃት ኣይነበረን። ሓደ መኽሉቅ ኣይነበረን። ከምቲ ዝበልዎ ረሱል ማ ካነ ኣሓድ። ኢሎም ለመን ምስ ሓተትዎ፣ ካነ ላህ ወለም የኩን ኣሓድ። ሸይ። ሸይ፣ ናም። ሓደ ኣይነበረን፣ ጎይታ ጥራይ ነይሩ። ናም፣ ናም። ናይ ዘርኣለም ነይሩ፣ ናይ ዘርኣለም ከዓ ክነብር እዩ። ያ ሰላም። ኩሉ መክሉቃት ኣብ ግዜ ውሱን ተፈጢሩ፣ ፈጢርዎ ጎይታ፣ ኩሉስ ከዓ መዓልቱ እኪሉ። መዓልቱ እኪሉ ክኸይድ እዩ። ናም። ረቢ ሽዑ ንመን ልሙልክ ክብል እዩ፣ ንመን እዩ እቲ ንግስነት፣ መን ኣሎ ዝመልክ፣ መን ኣሎ ዝውንን ሕጂ? ናም። ወላ ሓደ ዝውንን ብጀካ ኣነ ይብል ጎይታ። ያ ሰላም። ስለዚ እዚ እቲ ንሕና ኣቢልና ዘሎ ጎይታ ንገሊኡ ነዊሕ ዕድመ ተገበረ፣ ንገሊኡ ነዊሕ ጸንሕ ተገበሮ። ናም። ጎይታ ስብሓነሁ ወተዓላ እንታይ ገይሩ? ንእሽተ መክሉቅ ፍጡራት ኣለዉ ዝፈጠሮም። ናም። ንእሽተ ፍጡራትን ዓቢ ፍጡራትን ፈጣሪ ኩሉ ሓደ እዩ። ያ። ንእሽተ ክፈጥር፣ ዓቢ ክፈጥር፣ ኩን። ኩን ያ። ብከሊማ። ናም። ከሊማ። ኢዛ ኣራደ ሸይኣን ኩን ፈየኩን። ኩን ሓደ። ፈየኩን። ናም። ብዙሕ ክፈጥርን ውሑዳት ሓደ ክፈጥርን ኩሉ ንረቢ ሓደ እዩ። ያ ሰላም። ማ ኸልቁኩም ወላ ባዕሱኩም ኢላ ከነፍሲን ዋሒዳ። ዋሒዳ። ኣይዋ። ንጎይታ ዝጽግሞ የለን። ናም። ሓታ ንጎይታሲ ዝኾነ ከምዚ ኣይተም ኣይድልዮን እዩ ጎይታ። ዝኾነ ክፈጥር ከሎ ናም። ዝኾነ ሲማት ድዩ፣ ኣይተም ድዩ፣ ማዳ ድብሎ እወ፣ ኣይደልን እዩ። ሰማይ መሳርሒ ሕጂ እንታይ፣ የድልዮ። መሳርሒ እንታይ የድልዮ? ናም። ኩን ኮይኑ። ናም። ሰማይ ሕጂስ እንታይ፣ ከመይ ገይሩ ነዲቕዋ? ኸላስ ረቢ ስብሓነሁ ወተዓላ ከምታ ዝደልያ ኮይና። ናም። ከምታ ዝደልያ ኮይና። ዳሕራይ ኩሉ መክሉቃት፣ ስብሓንላህ፣ ነዚ ኩሉ መክሉቃት ዓብዪ ንእሽተይ ብዙሕ ክፈጥር ጎይታ ሓንቲ ይጽግሞ ወላ ኣይደኸመ። ወማ መሰና ምን ልጉብ። ምን ልጉብ። ቢሉ፣ ናም። ሓንቲ ይጽግማን ጎይታ ስብሓነሁ ወተዓላ። ስለዚ እንታይ እዩ እዚ መክሉቃት ንዓና ፈተነ ንዓና እዩ። ናም። ዝጠቅም ዶ፣ ዝጎድእ ዶ፣ እዚ ገለ መለ ኢልና ባዕልና ብቀልብና ገለ ገለ እምነት ንሕድር፣ ከምቲ ናይ ጎይታ ገለ ንህቦ፣ ሽዕኡ ንዕኡ ንግዝኦ ንጅምር። እዚ ጸገም እዩ። ናም። ገሊኡ ንወርሒ፣ ገሊኡ ንጸሓይ፣ ዑባድ ሸምስ ኣለዉ። ብዙሕ ኣሎ ብዓለም ሕጂ። ናም። ንምንታይ እዮም ከ ሕጂ ንበል ማለሽ? ንምንታይ እዮም ደቂ ሰባት፣ ናም። ንፍጡር ዝመልኩ፣ ዝግዝኡ፣ ንምንታይ ድሕር ኢልና? ናም። ሓደ ኢልና ኣወለን እዚ ፍጡር ኩሉ እዚ ኣብ ዓለም ፍጡራት ዘሎ፣ ወላ ኣብዚ ጃላክስ እንታይ እዩ ዝበሃል? ናም፣ ኣድማስ። ኣድማስ ዘሎ ብዙሕ ዓይነት እዩ፣ ብዙሕ ከዋኽብ፣ ብዙሕ ጸሓይ፣ ብዙሕ ወርሒ፣ ብዙሕ ገለ መለ ኣሎ። ናም። ሕጂ እዚ ንምንታይ ድሕር ተፈጢሩ ኢልና፣ ከምቲ ዝበልናዮ ቅድሚ ሕጂ፣ ምእንታን እቲ ዕብየት ናይ ጎይታ ክንፈልጥ ሓደ። ኣይዋ። ካልኣይ ማ ምን ሸይእን ኢላ ዩሰቢሑ ብሓምዲ። ወካልኣይ መርመራ ንዓና እዩ፣ ፈተና ንዓና እዩ። ናም። ምኽንያቱ ጎይታ ስብሓነሁ ወተዓላ ኩሉ ይነበርን ከሊቕዎ። ናም። ሕጂ ድሕር ንሕና ኢልና እዚ ኩሉ ሲ ረቢ ከሊቕዎ፣ ረቢ ኸኣ፣ ናም። ሰኺሩልና ንዓና። ኣይ። እዛ ጸሓይ ሕጂ ከመይ ኢላ ብርሃንን፣ ናም። ፋዓልየታን ተእሲርያ ናታ። እቲ ትገብሮ ተግባርን ናም። እቲ ውጽኢት። ውጽኢት ናቱን ናም። ኩሉ ካብ ረቢ እዩ። ረቢ እዩ ዝህባ መደድ። ናም። ናይ ረቢ እዩ። ካብ ኣይኮነት። ኣይዋ። እዛ ሓንቲ የብላ። ኣይዋ። ኢዛ ሸምሱ ኩዊረት። ናም። ግዜ ኣሎ ጥቕልል ኢላ ጥቕልል ኢላ ክትጠፍእ እያ። ብርሃን ደይብላ ክትከውን እያ። ናም። ስለዚ እዚ ንዓና ተእሽም እዩ። ላ ተስጁዱ ሊሸምሲ ወላ ሊልቀመር ወስጁዱ ሊላሂ ናም። ኣለዚ ኸለቀሁን። ነቲ ዝኸለቐ ደኣ ስገዱሉን፣ ናም። ተገዝኡሉን እምበር ነቲ ዝፈጠሩ ሓንቲ የብሉን፣ ሓንቲ ናም። የብሉን። ረቢ ሂብዎ ፍጡር እዩ። ከምኣ ናም። ገይሩ ሓንቲ ከም ዘይብሉ። ናም። ኣብ ቁርኣን ኣሎ ብዙሕ፣ ኣብ ሓዲስ ኣሎ ረሱል ሰለላሁ ዐለይሂ ወሰለም። ስለዚ እዚ ኮን እዚ ረቢ ኸሊቕዎ ከላኪ እቲ ፋዓልያ ናቱ፣ እቲ ተግባር ናቱ፣ ናም። እቲ ውጽኢት ናቱ ካብ ረቢ እዩ። እዚ ክንኣምን ኣለና። ናም። ካልኣይ ከማን ኩሉ ግዜ ሓንሳብ ሓንሳብ፣ ኣሎ ኣብ ቀልብና ረቢ ገዲፍካ፣ መሓባ ካብ ረቢ ንላዕሊ ትፈትዎ ነገር ኣሎ። ኣሃ። ወላ ሳልሕ ይኹን፣ ወላ ገለ። ንቕድም ናይ ረቢ ፍልይ ዝበለ መሓባ እያ። ቀዳማይ ናይ ረቢ እያ፣ ናይ መኽሉቕ። ናም። ናይ ረኽቡ መሓባ፣ ተዕዚም መሓባ፣ ዕብየትን፣ ትሕትና። ትሕትናን ዘለዋ፣ ተዘሉል ጌርካ ባርያ ምዃንካ ናብ ረቢ ናም። ትገብሮ መሓባ ጥራይ ናይ ረቢ እዩ። ኣይዋ። እዚ መሓባ፣ ሓታ ረበና ስብሓነሁ ወተዓላ ኣብ ቁርኣን ኣለዉ ወዲ ሰብሲ ንረቢ ገዲፉ ገንዘብ ዝፈትው ኣሎ። ቁል ኢን ካነ ኣባኡኩም ናም። ወኣብናኡኩም ናም። ወኢኽዋኑኩም ወዓሺረቱኩም። ወዓሺረቱኩም ወኣዝዋጁኩም ናም። ወኣምዋለን እቕተረፍቱሙሃ ወትጃረቱን ተኽሸውነ ከሳዳሃ ኣሐበ ኢለይኩም ወመሳኪነ ተርደውናሃ ኣሐበ ኢለይኩም ሚነላሂ ወረሱሊሂ ናም። ወጅሃድን ፊ ሰቢሊሂ ናም። ፈተረበሱ። ፈተረበሱ። ሹፍ፣ ኣብ መጨረሻ ኢነላህ ላ የህዲ ልቀውም ፋሲቁን ሰሚዎም። ስብሓንላህ። ሕጂ ሲ ነዚኦም፣ ሕጂ ገዘ ሰብ ኣሎ፣ ነብኡ፣ ነቦታቱ፣ ነብኡን ነዲኡን ካብ ረቢ ንላዕሊ ሕርፈት እዩ፣ ጸገም እዩ። ናም። ደቁ ማለት ጓሉን ወይ ዋሉን ናም። ተፈትዩ ካብ ረቢ ንላዕሊ ጸገም እዩ። ናም። ከዛሊክ እንተ ደኣ ንሕዋትካ ወይ ንሓፍትኻ ካብ ረቢ ንላዕሊ ተፈቲኻ፣ ካብ ረቢ ድሕሪ ንዖም ንቕድም ትገብሮም። ኣይዋ። ወላ ብትእዛዝ። እቲ ትእዛዝ ስኒ ንሶም ኣንጻር ኢሎምኻ፣ ኣንጻር ትእዛዝ ናይ ረቢ ከሎ። እንቶም ኢልካ ትገድፎ። ኣይዋ። ወመሊስካ ከማን ምምክን ዓሽረተክ ከማን ኣይዋ፣ እንታይ ማለት እዩ? ቤተሰብካ፣ ቤተሰብካ ድዩ፣ ደቂ ሕብረተሰብካ ድዩ፣ ዓድኻ፣ ገለ መለ ናም። ማለት እዩ። ድሕሪኡ ኸ ሰበይትኻ። ናም። ሰበይትኻ ንዓናይ እንዶ ምሽዋር ውሰደና፣ ኣላሁ ኣክበር እናበለ ሰላትካ ትሕልፈልካ ከማን፣ እዚ ናም። መርመራ እዩ ንገዛእ ርእሱ። ናም። ከዛሊክ፣ ዳሕራይ፣ ወኣዝዋጅኩም ወኣምዋልን እቕተረፍቱሙሃ። ናም። ገንዘብካ ኸ? ናም። ገንዘብካ ክትቆጽር ኩሉ ሓልፈካ ናይ ረቢ ነገር። ናም። ወላ ጠማዕ ከማን ኣይትስደቕ፣ ሓጅ ኣይትኸይድ፣ ኸላስ፣ ጥራሕ እዚኣ ትእክበን ጥራሕ። ትእክበን ጥራይ። ኣይዋ። ክርኢ ኣቢለ ኣነስ ጭንው ተቢለ ደስ እዩ ዝብለኒ። ለይቲ ለይቲ ከይረኣኽወን ድቃስ ኣይመጻንን እዩ ዝብል። እተን ኸዝና ዓቐቕ ኣቢልካ፣ ኣምባዲና ጌርካ ሪኢኻ? ኣለዋ ድየን? ኣለዋ። እዚ ሕጂ መራ መሓባ ሕሉፍ ድኾነ። ኣይዋ። ወለዚነ ተኸዙ ሚን ዱኒሂ ኣውልያ ዩሕቡነሁም። ናም፣ ክሕብል ሓታ ኢሎም ተዒሳ ዓብዱ ዓብዱ ድርሃም፣ ዲናር። ተዒሳ ዓብዱ ዲናር ዘሎ ካብ ናም። ሓዲስ ኣሎ ሰለላሁ ዐለይሂ ወሰለም። ናም። ያኒ ከሲራ ማለት እዩ። ናም፣ ኻበ ገንዘብ ወኸሲር። ኻበ ወኸሲር። ገንዘብን ናይ ክዳውንቲ፣ ናይ ጥራይ፣ ናይ ወርቂ፣ ንገለ ጥራይ ዝፈቱ ስለዚ ስኒ ገዲፎም። እቲ ልዕሊ ኩሉ መሓባ ክህልወካ ደሎ ቀዳምነት ንረቢ እዩ ማለት እዩ። ናም፣ ናም። ናይ ረቢ እዩ፣ ስብሓንላህ። ናም። ዳሕራይ ከ ወላ፣ ናም። ኣምዋልኩም ወትጃረቱን ናም። እቲ፣ ያኒ ትጃራ ናይ ንግዲ ኣለካ፣ ወላ ካምፓኒ ድዩ፣ ወላ ፋብሪካ ድዩ። ኸላስ፣ እዚኣ እንድያ ወይ ሓራም ተእትወሉ። ሓራም ተእትወሉ፣ ናይ ረቢ ትእዛዝ ገዲፍካ፣ ሪባ ናም። ትገብረሉ። ናም። ኩሉ ብልዓክስ፣ ኩሉ እቲ ትእዛዛት ናይ ረቢ ስብርብርብር ተብሎ ኣብቲ ናይቲ። ናም። ሳላ እዚኣ እንደ ተሰቲረ፣ እዚኣ እንድያ ደቂ ዕብያትለይ። እዚኣ እኮ እያ፣ እንዳበልካ ብልዓክስ ረቢ እዩ ሂብካ ዘሎ። ናም። ክንዲ ረቢ ኣልሓምዱሊላህ ትብል፣ በዚኣ፣ በዚኣ ክትብል ረቢ ስብሓነሁ ወተዓላ። ከዛ ወመሳኪን ከማን። ናም። ገዛውቲ ማለት እዩ። ናም። ከም ገዛይ እኮ የላን። ከመይ ገይረ ደስ ይሕላ? እቲ ሲሚንቶ እኮ ካብ ወጻኢ የምጽኦ። ቀሊል ኣይኮንኩን። እዚ መሃንድስ ክንድዚ እየ ከፊለ እንዳበልካ ነዛ ገዛኻ ኻላስ። ኩሉ ሓሳባትካን ድልየትካን ቃሕታኻን ኣብኡ ጥራሕ ትገብሮ ኣብኡ ማለት እዩ። ትገብሮ። ሕጂ እንታይ ናይ ኣኼራ ድበሃል ሲ ትርስዕ ማለት እዩ። ናዓም፣ ካብ ሕጂ ረቢ ቀዳምነት ሂብካዮ ማለት እዩ። ቀዳምነት ሂብካዮ። ኣይዋ። ሓታ ረበና ስብሓነሁ ወተዓላ ኣብ ቁርኣን ወለዚነ ኣመኑ ኣሸዱ ሑበን ሊላህ ኢሉ። ሊላህ። እቶም ሙእሚኒን ናይ ረቢ እዩ ቀዳምነት ዝሰርዑ። ቀዳምነት ንረቢ እዩ። ቀዳምነት ናም። እዮም ዝሰርዑ። ኣብ ናም። መሓባ ናቶም እዩ ቀዳምነት። ናም፣ ናም። ኻላስ። ዝኸውን ኣሎ። ሰሒሕ። ጠብዓን። ሓቂ። ለዚነ ኣመኑ ኣሸዱ ሑበን ሊላህ። ሊላህ። ፈሕጂ እዚ እብትላእ እዩ። ከዛሊክ። ናም። እዞም ሸሞንተ። ከዛሊክ ኣሎ ኸማን ካብኡ ዝገደደ ኣሎ ኸማን። ናም። ረቢ ስብሓነሁ ወተዓላ ኣብ ቁርኣን እንታይ ኢሉና? ናም። እቶም ቅድሜና ዝጠፍኡ ምኽንያታት ነጊሩና። ናም። ገሊኦም ብንግስነት። ኣይዋ። ገሊኦም ብገንዘብ። ብገንዘብ። ኢነማ ኡቲቱሁ ዓላ ዒልሚን ዒንዲ። ናም። ገሊኦም ብመዝርዓ። መዝርዓ እንታይ እዩ? እወ፣ ናይ ጀርዲን ሕርሻ ናተይ። ናብ ሕርሻ። እወ። ከም ናተይ የለን፣ እዚኣ እኮ ናይ ዘርኣለም ኣይትበርስን እያ፣ እወ። ኢሎም ማለት እዩ። ናም። ገሊኦም ከኣ መን ኣሸዱ ሚና ቁዋ። ብሓይሎም ብሓይሎም ተመኪሖም። ዝተኣማመኑ፣ ካባና ዝብርትዕ የለን፣ ንዓና ሓይሊ መን እዩ ክመጸና? ገሊኦም ከማን፣ ያዕኒ፣ ኩሉ ነናቱ። ብስምዒት ነናቱ። ከማን፣ ብሻህዋ። ናም። ሻህዋ ዘበሎም ከማን ኣሎ። ብስምዒት እውን ኣሎ። ናም። ሰይድና፣ ናይ ቆም ሰይድና ሉጥ ማለት እዩ። ናም፣ ነስኣላ ናም፣ ኣልዓፊያ። ናም። ኩሎም እዚኦም ሕጂ ረቢ ስብሓነሁ ወተዓላ ኣህሊክዎም፣ ከምኦም ከይትኾኑ ካልኣይ ጌጋ ከይፍጸም። ከይፍጸም ይብለና ኣሎ ጎይታ። ናም፣ ናም። እዚ ኩሉ ሕጂ እንታይ እዩ? ናብ ረቢ ከብለካ እዩ። ወዲና ወላ ናም። ክንቀጽል እወ፣ ሽወይ? እዚኣ፣ እዛ ጉዳይ ናይ ተውሒድ ካብቲ ኣገዳሲ ልዕሊ ኩሉ ንሰርዖ ቀዳምነት እንህቦ ኣብ ኣስተምህሮና ይኹን ኣብ ኩሉ ጉዳይና ናይ ተውሒድ እዩ። ኢንሻኣላህ፣ ጉዳይና ኣብዚ ናይ ተውሒድ ንምንታይ ኢና ተኸሊቕና ዘለና ዝብል ኢንሻኣላህ ክንቅጽሎ ኢና ብኢዝኒላሂ ተዓላ። ክቡራት ተኸታተልቲ መደብና ናይ ሎም መዓልቲ ትሕዝቶና ኢንሻኣላህ ኣብዚ ወዲእና ኣለና። ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዐኩም ላህ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ። اللهم صل وسلم وبارك.